ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልም ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ቀዳም 11 ለካቲት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከዓ ፍልም። ወግዓዊ ጽምብል ዝኽሪ መበል 33 ዓመት ስርሒት ፈንቅል ብድምቀት ተኻይዱ። ፕሬዚደንት ኢሳያስ ኣፈወርቂ ኣብ ሓወልቲ ሰማእታት ጥዋለት ኣኽሊል ዕምባባ ኣንቢሩ። ኣብ ዞባ ደቡብ ዝሓለፈ ክራማት ካብ ዝተተኽለ ፈልስታት ኣግራብ 78% ጸዲቑ። ሩስያ ንመጠን ፍርያት ነዳዲ መዓልታዊ ብፍርቂ ሚልዮን በርሚል ከተጉድሎ ምዃና ኣፍሊጣ። ኣሜሪካ ኣብ ልዕሊ ሽዱሽተ ኩባንያታት ቻይና ሓድሽ እገዳ ኣጽዲቓ። ኣብ ቱርክን ሶርያን ብሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ልዕሊ 25,000 ክብ ኢሉ። ወግዓዊ ጽምብል ዝኽሪ መበል 33 ዓመት ስርሒት ፈንቅል ብድምቀት ተኻይዱ። ወኪል ኤሪና ኢብራሂም ዑመር ንዘዳለዎ ዜናዊ ጸብጻብ ኣማኑኤል ገብራይ ከቕርበልና እዩ። ወግዓዊ ጽምብል ዝኽሪ መበል 33 ዓመት ስርሒት ፈንቅል፣ ፈንቅል መብጽዓ ጽንዓት ብዝብል ቴማ ሎሚ 11 ለካቲት ኣብ ሰዓታት ድሕሪ ቀትሪ ፕሬዚደንት ኢሳያስ ኣፈወርቂ፣ ሚኒስትራት፣ ላዕለዎት ኣዘዝቲ ሰራዊትን ግንባርን ሃገራውያን ማሕበራትን ዕዱማት ኣጋይሽትን ኣብ ዝተረኽብሉ ስነ ስርዓት ብድምቀት ተኻይዶም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዐቶ ቃል፣ ስርሒት ፈንቅል ጥበብ፣ ስልትን ውህደትን ህዝባዊ ሰራዊት ብሓፈሻ፣ ምድረ ማያዊ ስትራቴጂካዊ ኲናት ህዝባዊ ግንባር ከኣ ብፍላይ ብግብሪ ዝተራእየሉ መስተንክራዊ ፍጻሜ ብምዃኑ፣ ህዝብን መንግስትን ኤርትራ ዓመት መጸ ብድምቀት ከም ዝዝክሮ ብምሕባር፣ ናይ ሎሚ ዓመት ዝኽሪ መበል 33 ዓመት ስርሒት ፈንቅል ኣብ ትስፉው መድረኽ ይበዓል ብምህላዉ ፍሉይ ከም ዝገበሮ ሓቢራ። ጸላእትና ብደገፍ ኣሸቀልቶም ኣብ ልዕሌና ዝኸፈትዎ ኲናት ንምብዳህ ዝተራእየ ጅግንነትን ብህዝቢ ዝተንጸባረቐ ኣበርክቶን ምትብባዕን ንቐጻሊ ከም ሓወልቲ ኣብ ነፍሲ ወከፍ ኤርትራዊ ዜጋ ዝሰረጸ ዝሕብን እናሓደረ ዝሕይልን ዝኹላዕን ሃገራውነት ብምዃኑ ናብ ወለዶታት ብግቡእ ክሰጋገር ጽኑዕ እምነታ ገሊጻ። ነዚ ክቡርን ታሪኻውን ጽምብል ክውን ዝገበሩ ትካላት መንግስትን ግንባርን ከምኡውን ህዝብን ሓያል ጻዕሪ ዘካይድ ዘሎ ናይ ልምዓት ሰራዊትን ውልቀ ሰባትን ብስም ምምሕዳር ዞባ ሰሜናዊ ቀይሕ ባሕሪ ኣመስጊና። ኣደ መንበር ኣወሃሃዲ ሽማግለ በዓላት ወይዘሮ ዜነብ ዑመር ብወገና፣ ንኣብ ውሽጥን ወጻእን ዝነብር መላእ ህዝቢ ኤርትራ ዮሃና ድሕሪ ምባል፣ ታሪኻዊ ጽምብል መበል 33 ዓመት ዝኽሪ ስርሒት ፈንቅል ሓድሽ መድረኽ ርጉእ ሰላምን ህንጸትን ኣብ ዝነፍሰሉ ህሞት ይበዓል ከም ዘሎ ጠቒሳ፣ ነቲ ጽምብል ንምዕዋት ዝጸዓሩ ኩሎም ብስም ኣወሃሃዲ ሽማግለ በዓላት ዞባ ምስጋና ገሊጻ። እቲ ጽምብል ንዝተፈጸመ ቅያ ጅግንነት ብዝንጸባረቕን ናይ መጻኢ ዕማማት ብዝእምትን ስነ ጥበባዊ መሰናዶታት ደሚቑ ነይሩ። ጽምብል መበል 33 ዓመት ዝኽሪ ስርሒት ፈንቅል ብስፖርታዊ ውድድራት፣ ምርኢት ኤግዚቢሽን፣ ባህላውን ስነ ጥበባውን መደባት፣ ምስትምቓር ጸጋታት ከምኡውን ኮማዊ ዳሳትን ካልእ ንጥፈታትን ክሳብ ጽባሕ ሰንበት 12 ለካቲት ክቕጽል እዩ። ፕሬዚደንት ኢሳያስ ኣፈወርቂ ኣብ ሓወልቲ ሰማእታት ጥዋለት ኣኽሊል ዕምባባ ኣንቢሮም። ደምሳስ ጸጋይ ዝለኣኾ ዜናዊ ጸብጻብ ኣሎ፣ ሻም ተወልደ። ፕሬዚደንት ኢሳያስ ኣፈወርቂ ብምኽንያት ጽምብል ዝኽሪ መበል 33 ዓመት ስርሒት ፈንቅል ሎሚ ኣብ ሰዓታት ንግሆ ኣብ ሓወልቲ ሰማእታት ጥዋለት ኣኽሊል ዕምባባ ኣንቢሩ። ኣብቲ ኣጋጣሚ ሚኒስተራት፣ ኣመሓደርቲ ዞባታት፣ ኣዘዝቲ ሰራዊት፣ ዲፕሎማሰኛታትን ዕድመ ዝተገብረሎም ኣጋይሽን ተረኺቦም ነይሮም። መበል 33 ዓመት ስርሒት ፈንቅል፣ ፈንቅል ጽኑዕ መብጽዓ ብዝብል ቴማ ካብ 10 ክሳብ 12 ለካቲት ብዝተፈላለየ መሰናድኦታት ይዝከር ኣሎ። ግዳምን ናይቲ ዞባ ንዝተኻየደ ንጥፈታት ኣተኲሩ ብ7 ለካቲት ኣብ ዘካየዶ ርክብ ኣኼባ ገሊጹ። ኣብቲ ርክብ ክኢላ ዕቃበ ልምዓት ገረብን እንስሳ ዘገዳምን ዞባ ደቡብ ኣቶ ዑቕባ ሚካኤል ሰሎሙን ኣብ ዘቕረቦ ጸብጻብ፣ ኣብ ዝሓለፈ ክራማት ኣብ 10 መደበራት ፈልሲ ናይቲ ዞባ ዝተዳለዉ ልዕሊ 1.5 ሚልዮን 30 ዝተፈላለዩ መበቆላውያንን ዘይመበቆላውያንን ፈልስታት ከም ዝተተኽሉ ሓቢሩ። እቲ ብተሳትፎ ኮም ተምሃሮ፣ ሰራዊት፣ ውልቀ ገረብትን ሰራሕተኛታት መንግስትን ኣብ ኣብያተ ትምህርቲ፣ ሃይማኖታውያን ቦታታት፣ ሕዛእትን ቀላጥ ቦታታትን ዝተኻየደ ናይ ምግራብ መደባት ምስ ናይ ዝሓለፈ ዓመታት ብምንጽጻር ብተዛማዲ ዝሓሸ ውጽኢት ከም ዝነበሮ ከኣ ገሊጹ። ብዘይካዚ ኣብ መላእ ንኡሳን ዞባታት ናይቲ ዞባ ሰፊሕ ናይ ምዕቃብ ማይን ሓመድን ንጥፈታት ከም እተሰላሰለን ምኽላል ሕዛእትን ምዕቃብ ባህርያዊ ገረብን ብዝፈጠሮ ጥጡሕ ሃዋሁ ህላወ እንስሳ ዘገዳም ብዓይነትን ብዝሕን እናሰሰነ ከም ዝመጸን ኣብቲ ዝቐረበ ጸብጻብ ተጠቒሱ። ሓላፊ ጨንፈር ቁጽጽር ኣግራብን እንስሳ ዘገዳምን ዞባ ደቡብ ካፒቴን ገዛኢ ቀለኣብ ብወገኑ፣ እቲ ጨንፈር ምስ ኣካላት ምምሕዳርን እዝታት ሰራዊትን ተወሃሂዱ ብዝገበሮ ቁጽጽር፣ ኣብ ዝሓለፈ ዓመት ተርእዮ ብርሰት ኣግራብ ከም ዝነከየ ብምሕባር፣ ኣብ ዘይሕጋዊ ብርሰት ተዋፊሮም ንዝተረኽቡ ውልቀ ሰባትን ዓድታትን ድማ ኣስታት 3.4 ሚልዮን ናቕፋ ከም ዝተቐጽዑ ብሪሆም። ዕቃበ ገረብን እንስሳን ንምውሓስ ውህደት ኣካላት መንግስቲ፣ ብፍላይ ከኣ ምምሕዳራት መሰረታዊ ስለ ዝኾነ ክድፍኣሉ ዘዘኻኸረ ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ድማ፣ ምስፋሕ ሕዛእትታት ኣብ ምስሳን ሃብቲ ገረብ ልዑል ኣስተዋጽኦ ስለ ዘሎ ብዝሰፍሐ ክስርሓሉ ጸዊዑ። ኣብ መወዳእታ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን፣ መደባት ምግራብን ዳግመ ምግራብን ዕላምኡ ብግቡእ ምእንቲ ክወቅዕ፣ ኩሉ ማሕበረሰብ እጃሙ ከበርክት ብምምሕጻን፣ ምምሕዳር ዞባ ነቑጣታት ሓለዋ ኣግራብ ንምቋን ኣብ ዝግበር ስራሓት ኣድላይ ደገፍ ከም ዝገብር ኣረጋጊጹ። ኣብ ንኡሳን ዞባታት ሃይኮታን ላዕላይ ጋሽን ህዝቢ ኣብ መደባት ምዕቃብ ሓመድን ማይን ተርኡ ልዑል ምዃኑ ኣብ ዝተኻየዱ ኣኼባታት ተሓቢሩ። ኣብ ንኡስ ዞባ ሃይኮታ ኣብ ዝተኻየደ ኣኼባ ኣመሓዳሪ ናይቲ ንኡስ ዞባ ኣቶ ሸኸዲን ሳልሕ፣ ክትግበሩ ካብ ዝተወጠኑ መደባት ዝበዝሑ ብዓወት ከም ዝተሰላሰሉ ጠቒሱ፣ ብፍላይ ኣብ ምዕቃብ ሓመድን ማይን ህዝቢ ንዘርኣዮ ተሳትፎ ንኢዱ። ኣካያዲ ስራሕ ምምሕዳር ንኡስ ዞባ ሃይኮታ ኣቶ ኣረጋይ መብራህቱ፣ ብህዝባዊ ማእቶት ንዝተዓሙ ንጥፈታት ብዝምልከት ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ብጠቕላላ ልዕሊ 3300 ሄክታር ናይ ሕርሻ መሬት ብሓገዝ ማሽነሪ ክጅረፍ እንከሎ፣ ካብዚ እቲ 45 ሄክታር ብህዝባዊ ማእቶት ከም እተዓመን፣ ልዕሊ 690 ሄክታር ዘራእቲ ፕሮጀክትታት ሕርሻን ኣብ ምክልኻል ሃገር ናይ ዝወፈሩ ስድራ ቤትን ከም እተኣከበን ገሊጹ። ኣብ ንኡስ ዞባ ላዕላይ ጋሽ ኣብ ዝተኻየደ ኣኼባ ድማ ኣመሓዳሪ ናይቲ ንኡስ ዞባ ኣቶ ግደ እስቲፋኖስ፣ ትግባረ ኮም ዝመርሖ ከባብያዊ ጽሬት፣ ምእካብ ግብሪ መሬትን ጥሪትን ንጥፈታት ክረምታዊ ሕርሻን ብዓወት ካብ ዝተተግበሩ መደባት ምዃኖም ብምሕባር፣ ብፍላይ ኣብ ምዕቃብ ሓመድን ማይን ህዝቢ ልዑል ተሳትፎ ከም ዘርኣየን ኣብ ኩላተን ምምሕዳራት ከባቢ ዕዉት ንጥፈታት ከም እተተግበረን ኣረዲኡ። ኣካያዲ ስራሕ ምምሕዳር ናይቲ ንኡስ ዞባ ኣቶ ገረመድህን ኪዳነ ኣብ ዘቕረቦ ጸብጻብ ድማ፣ ህዝቢ ብዘካየዶ ማእቶት ብጠቕላላ ኣብ 815 ሄክታር ንጥፈታት ምዕቃብ ሓመድን ማይን ከም ዝተኻየደ ኣብሪሁ። ፖሊስ ንኡስ ዞባ ኣስማጥ ንነበርቲ ኣርባዕተ ምምሕዳራት ከባቢ ናይቲ ንኡስ ዞባ ኣብ ምክልኻል ገበን ኣፍልጥኡ ዘዕቢ ኣስተምህሮ ሂቡ። ኣብቲ ካብ ምምሕዳራት ከባቢ እምበልዳይ፣ ሃውሽ፣ ኣስማጥ፣ ሸጋልን ብድምር ንልዕሊ 1200 ህዝቢ ዝተሳተፍዎ ኣስተምህሮ ሕጊ፣ ኣዛዚ ፖሊስ ሓልሓል ሰርጌንት ሓሰበላ መሓመድ፣ ቀንዲ ዕላማ ፖሊስ ገበን ከይፍጸም ምክልኻል፣ ምስ ዝፍጸም ድማ ኣጻሪኻ ናብ ሕጊ ብምቕራብ ምዃኑ ብምሕባር፣ ሓሓሊፎም ዝረኣዩ ገበናትን በደላትን ንምቁጽጻሮም ምትሕብባር ህዝብን ፖሊስን ዝያዳ ክሕይል ጸዊዑ። ሓላፊ ገበን መርመራ ፖሊስ ሓልሓል ዓብደላ መሓመድ ብወገኑ፣ ተሳትፎ ሕብረተሰብ ኣብ ምዕዋት ንጥፈታት ፖሊስ ልዑል ተራ ከም ዘለዎ ጠቒሱ፣ ሕብረተሰብ ኣብ ሕጊ ዘለዎ ኣፍልጦ ከዕብን ንገበነኛታት ሕጊ ኣብ ምቅላዕ ንቕሓቱ ኣበሪኹ ምስ ፖሊስ ምትሕብባሩ ዝያዳ ከዕዝዝን ኣዘኻኺሩ። ተሳተፍቲ ብግዲኦም ተመሳሳሊ ጎስጓስ ቀጻሊ ክካየድ፣ ህዝቢ ጉዳያቱ ከሳልጥ ናብ ሓልሓል ዝገብሮ ጉዕዞን ወጻኢታትን ንምንካይ፣ ኣብ ኣስማጥ መደበር ፖሊስ ዝኽፈተሉ መገዲ ክጣጣሕ ዝብሉን ካልእ ርእይቶታትን ኣቕሪቦም። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ሃገራት ምዕራብ ኣብ ዋጋታት ነዳዲ ገደብ ክገብራ ድሕሪ ምውሳነን ሩስያ ንመጠን ፍርያት ከተጉድሎ ምዃና ኣፍሊጣ። ሩስያ ከም መልሰ ግብሪ ናይቲ በተን ሃገራት ዝተወስደ ስጉምቲ ንፍርያት ነዳዲ መዓልታዊ ብፍርቂ ሚልዮን ሽሕ፣ ይቕረታ፣ መዓልታዊ ብፍርቂ ሚልዮን በርሚል ከተጉድሎ ምዃና እያ ሓቢራ ዘላ። እዚ ሩስያ ኣውፂኣቶ ዘላ ፍርያት ናይ ምንካይ መደብ ካብ ዝመጽእ ወርሒ መጋቢት ተግባራዊ ከም ዝኸውን ከዓ ተገሊጹ። ሃገራት ምዕራብ ካብ ሩስያ ንዝለኣኽ ነዳዲ ንበርሚል ብ60 ዶላር ክሽምታ ድሕሪ ምውሳነን እቲ ስጉምቲ ተኸሲቱን ዘሎ ቅልውላው ጸዓት መሊሱ ዘጋድድ ምዃኑ ሩስያ ከተጠንቅቕ ጸኒሓ እያ። ሃገራት ምዕራብ ኩናት ዩክሬን ኣመሳሚሰን ኣብ ልዕሊ ሩስያ ድሕሪ ዘጽደቆ እገዳ ደረጃ ዓለም ከቢድ ዋሕዲ ጸዓት ከም ዘስዓበ ዝፍለጥ እዩ። ኣባል ሃገራት ኣፍረይትን ለኣኽትን ነዳዲ ሩስያ እትርከበን መሻርክተንን ካብ መወዳእታ 2022 ንፍርያት ነዳዲ መዓልታዊ ብ2 ሚልዮን በርሚል ከጉድላ ከም ተሰማምዓ ዝጠቕሱ ጸብጸባት እቲ ስምምዕ ኣብ ኣውሮጳን ኣሜሪካን ዝጸንሐ ጸገም ጸዓት መሊሱ ከም ዘጋደዶ የረድኡ። ኣሜሪካ ምጽላታት ምክልኻልን ጠፈርን ቻይና ምትእሰር ኣለዎን ኣብ ልዕሊ ዝበለተን ሽዱሽተ ኩባንያታት ቻይና ሓድሽ እገዳ ኣጽዲቓ። እዚ ስጉምቲ እዚ ኣሜሪካ ኣብ ስለያዊ ንጥፈታት ከም ተዋፈረት ንዝገለጸታ ባሉን ቻይና ወቂዓ ድሕሪ ምውዳቓ ይስዕብ ዘሎ። ቻይና እታ ባሉን ኣብ ስነ ፍልጠታዊ መጽናዕቲ ተዋፊራ ምንባራ ብምጥቃስ ኣሜሪካ ነቲ ጉዳይ ኣሳቢባ እትወስዶ ዘላ ስጉምቲ ንዝምድና ክልቲኣተን ሃገራት ብኣሉታ ዝጸሉ ምዃኑ ሓቢራ ኣላ። ኣብ ልዕሊ ኩባንያታታ ንዝተወስደ ስጉምቲ ብትሪ ዝኾነነት ቻይና ተመጣጣኒ ዝበለቶ መልሰ ግብሪ ከም እትህበሉ እውን ኣጠንቂቓ ኣላ። እዚ ኣሜሪካ ዝወሰደቶ ስጉምቲ ንኣህጉራዊ ንግዳዊ ሕጋጋ ዝጥሕስ ምዃኑ ሚኒስትሪ ጉዳያት ወጻኢ ቻይና ወቒሱሎም። ምምሕዳር ፕሬዚደንት ጆ ባይደን ቻይናውያን ዜጋታትን ኩባንያታትን ኣብ ኣሜሪካ መሬት ይኹን ንመንበሪ ዝኸውን ኣባይቲ ከይዕድጉ ድሕሪ ምኽልካሉ ቻይና ብትሪ ከም ዝኾነነቶ ዝዝከር እዩ። ምስ ሶርያ ኣብ ዘዳውብ ደቡባዊ ምብራቕ ቱርኪ ብዘጋጠመ ሓደጋ ምንቅጥቃጥ መሬት ኣብ ክልቲኣተን ሃገራት ከም ዝሞቱ ናይ ዝተረጋገጹ ሰባት ቁጽሪ ናብ ልዕሊ 25,000 ክብ ከም ዝበለ ጸብጻባት ሓቢሮም። ኣብ ቱርኪ ጥራይ ልዕሊ 21,000፣ ኣብ ሶርያ ድማ ኣስታት 4,000 ሰባት ከም ዝሞቱ እዮም እቶም ጸብጻባት ዝጠቕሱ። ብፍርስራስ ህንጻታት ዝተደብዩ ሓያሎ ካልኦት ክህልዉ ከም ዝኽእሉ ዝእምቱ ሰብ መዚ ስርሒት ምድሓን ቱርክን ሶርያን እቲ ኣሃዝ መሊሱ ክዛይድ ተኽእሎ ከም ዘሎ ኣሚቶም ኣለዉ። ብዙሓት ሃገራትን ኣህጉራውያን ውድባትን ዝሳተፎ ዘለዋ ስርሒት ምድሓን ህይወት ንዝመጽእ ሓያሎ መዓልታት ዝቕጽል ከም ዝመስል እዩ ዝግለጽ ዘሎ። በቲ 7.8 ሬክተር ዝተዓቀነ ቀዳማይ ምንቅጥቃጥን ድሒሩ ዝሰዓበ ልዕሊ 200 ድሕረ ምንቅጥቃጣትን ከቢድ ንዋታዊ ዕንወት ከም ዝወረደን ሚልዮናት ሰባት ብኣሉታ ተጸልዮም ከም ዘለዉ እዩ ዝቃላሕ ዘሎ። እዚ ሓደጋ ምንቅጥቃጥ ምድሪ ድሕሪ እቲ ኣብ 1939 ዓመተ ምህረት ኣብታ ሃገር ዝተኸስተን ህይወት 33,000 ሰባት ዝቐዘፈን ተመሳሳሊ ባህርያዊ ሓደጋ እቲ ዝኸፍአ ምዃኑ ጸብጻባት ይሕብሩ። ኢራን ኣብ ዝሓለፈ ቀረባ መዓልታት ኣብ ወተሃደራዊ ኢንዱስትሪ ኣብ ዝተፈጸመ መጥቃዕቲ ሰብ ኣልቦ ነፈርቲ ኢድ ከም ዝነበሮም ዝገለጸቶም ኣብ ትሕቲ ቁጽጽር ከም ዘውዓለት ኣፍሊጣ። በቲ ጉዳይ ተወሳኺ መርመራ ይካየድ ከም ዘሎ ዝገለጸ ሓለዋ ሰውራ ኢራን፣ እቲ መጥቃዕቲ ኢድ እስራኤል ከም ዝነበሮ ዘእንፍት መርትዖ ከም ዝረኸበ ግና ሓቢሩ ኣሎ። መንግስቲ ኢራን እቲ መጥቃዕቲ ብመን ከም ተኻየደ ድሕሪ ምርግጋጹ መልሰ ግብሪ ከም ዝህበሉ እዩ ከጠንቅቕ ጸኒሑ። እቲ ንመዓስከር ሰብ ኣልቦ ነፈርቲ ኢራን ዘነጻጸረ መጥቃዕቲ ደይመደይ ኢልካ ወተሃደራዊ ገስጋስ ሃገሩ ንምስንኻል ከም እተኻየደ እዩ መንግስቲ ኢራን ዝወቅስ ዘሎ። ክቡራትን ክቡራንን ዜናታት ንምዛሙ ኣርስተ ዜና ክደግመልኩም። ወግዓዊ ጽምብል ዝኽሪ መበል 33 ዓመት ስርሒት ፈንቅል ብድምቀት ተኻይዱ። ፕሬዚደንት ኢሳያስ ኣፈወርቂ ኣብ ሓወልቲ ሰማዕታት ጥዋለት ኣኽሊል ዕምባባ ኣንቢሩ። ኣብ ዞባ ደቡብ ዝሓለፈ ክራማት ካብ ዝተተኽለ ፈልስታት ኣግራብ 78% ጸዲቑ። ሩስያ ንመጠን ፍርያት ነዳዲ መዓልታዊ ብፍርቂ ሚልዮን በርሚል ከተጉድሎ ምዃና ኣፍሊጣ። ኣሜሪካ ኣብ ልዕሊ ሽዱሽተ ኩባንያታት ቻይና ሓድሽ እገዳ ኣጽዲቓ። ኣብ ቱርክን ሶርያን ብሓደጋ ምንቅጥቃጥ መሬት ናይ ዝሞቱ ሰባት ቁጽሪ ናብ ልዕሊ 25,000 ክብ ኢሉ። ክቡራትን ክቡራንን ተኸታተልትና፣ ሓፈሻዊ ዜናታትና ብዝተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።